ንቕሓት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ንሎሚ ድማ ሓድሽ ኣርእስቲ ሒዘልኩም መፅእ ኣለኹ። ንሕና ኤርትራውያን ኣብ ፖለቲካ ዘለና ንቕሓት ኣዝዩ ትሕቲ ዜሮ ምህላው ዘስተውዓሉ ሰባት ናብ ድላዮም ኮለል ከብሉና ክትርኢ ዘሕዝን እዩ። ሓደስቲ መስርሕ ናይ ፖለቲካ ክካየዱ እንከለዉ ወይ ድማ ሓድሽ መሪሕነት ክመጽእ እንከሎ ከመይ ኢሉ እዩ ዝብገስ እስከ ንርአ። ብዙሕ መበገሲታት እኮ እንተሃለዎ ካብቲ ብዙሕ ግን ውሑድ ሓንቲ እውን ክትከውን ትኽእል። ገለ ኣብነት ከርእየኩም እየ። ዝኾነ ሓድሽ መሪሕነት ክመጽእ እንከሎ ከምዚ ዓይነት ቅዲ ክጥቀም ይኽእል እዩ። መጀመርታ ቀዳማይ ዝወስዶ ስጉምቲ ንድፊ ምቕራብ እዩ። ካልኣይ ድማ ነቲ ህዝቢ ክኽተሎ ዝጸንሐ ክብርታት ይኹን ልምድታት ከምኡ እውን ታሪኽ በቲ ንዕኡ ዝጥዕሞ ገይሩ ይሰርሖ። ዕድል እንተረኺቡ ድማ ሙሉእ ብሙሉእ ክቕይሮ ይኽእል እዩ። ብሳልሳይ ደረጃ ድማ ነቲ ህዝቢ ነቲ ዝነበሮ ክብርታት ከም ዝጸልኦ ገይሩ ንስኻ ዋላ ሓንቲ ይነበረካን ዋላ ሓንቲ እውን ኣይክህልወካን እዩ፣ ካብ ኩሉ ባዶ ኢኻ ክብሎ ይጅምር። ጽቡቕ፣ ሕጂ ኣብነት ክነግረኩም እየ። ኣነ ሕጂ ሓደ ፖለቲከኛ እየ። ሓድሽ መንግስቲ ወይ ውድብ ድማ ክምስርት ደልየ ኣለኹ። ቀዳመይቲ ዝገብራ ንድፊ ክቕርብ ኣለኒ። ሕጂ ሓንቲ ንድፊ ክቕርብ እየ። ዝኸበርካ ህዝቢ ኤርትራ፣ ነዊሕ ዓመታት ኣብ ድኽነት፣ ስደትን ጥሜትን ሞትን ውርደትን ጸኒሕካ ኢኻ። ዝነበሩ ብዙሓት መግዛእትታት እውን በዲሎምኻ እዮም። ኣነ ግን ሕጂ ሓድሽ ሓሳብ ኣለኒ እሞ እዚ ሓሳብ ድማ የርብሓካ ስለ ዝኾነ ሰዓበኒ። ቀዳማይ፣ ቀይሕ ባሕሪ ናብ ስዑድ ዓረብ 2 ቢልዮን ዶላር ክሸጦ እየ። ካልኣይ፣ ሳሕልን ከባቢኡን በዚ ጋሽ ባርካ ዘሎ ሓዊስካ ንሱዳን ክሸጠላ እየ። ሳልሳይ፣ ቆላታት ናይ ኤርትራ ብምሎም በረኻታት ስለ ዝኾኑ ስለ ዘይጠቕሙና ንኢትዮጵያ ክሸጠላ እየ። ሽዑ ህዝቢ ኤርትራ ኩሉ ካብ ከበሳ ተኣኪብካ ሰላም ክትነብር ኢኻ። በቲ ዝሸጥክዎ ገይረ ድማ ንነብሰ ወከፍ ሰብ 21 ሚልዮን ዶላር ክህበኩም እየ ይብል። ክቡራት ሰማዕቲ፣ እዛ ሕጂ ክትሰምዕዋ ዝጸናሕኹም ሓንቲ ንድፊ እያ። እዛ ሓሳብ እዚኣ ናብቲ ህዝቢ ምስ ኣቕረብክዋ፣ እቶም ህዝቢ ንዓይ እንድሕር ክቕበሉኒ እንተኾይኖም ናብታ ካልኣይቲ ስቴፕ እየ ዝኸይድ። እቲ ህዝቢ ነቲ ዘቕረብክዎ ሓሳብ ንክቕበለኒ ምስ መሬቱ ከበኣሶ ኣለኒ። ባሕርና ዋላ ሓንቲ ጥቕሚ የብሉን። ዓሳታት ዕዳጋ የብሎምን። ዓለም ዓሳ ምብላዕ እውን ገዲፋቶ እያ። ኩሎም ብመርከብ ዝካየዱ ንግድታት ተገዲፎም ብኣየር ክኾኑ እዮም። ስለዚ ንዓና ቀይሕ ባሕሪ እንታይ ይጠቕመና? መሬት ጋሽ ባርካ ብላሽ ስለ ዝኾነ ንሱዳን ተሸጥናዮ ንዓና ዋላ ሓንቲ ይዓብሰልናን እዩ። ኣብ ጋሽ ባርካ ብጀካ ጥሪት ምስባሕ ካልእ ዋላ ሓንቲ ነገር ክትገብር ኣይትኽእልን ኢኻ። ሎሚ ድማ ብዛዕባ ጥሪት ገለ ክንዛረብ ኣይንኽእልን። ቆላታት ኤርትራ ኩሉ በረኻታት ስለ ዝኾነ ኣየገድሰናን እዩ። ስለዚ ናብ ኢትዮጵያ ክንሸጦ ክንክእል ኣለና። ከምዚ እንዳበልኩ ሕማቕ ዝበልክዎ ግልጽ ውዒለ ግልጽ ሓዲረ ነቶም ህዝቢ የእምኖም። ክቡራት ሰማዕቲ፣ ሕጂ ድማ ናብታ ሳልሰይቲ ስቴፕ ክንከይድ ኢና። ኣብታ ሳልሰይቲ ድማ ነቲ ህዝቢ ከምዚ ምስ በልክዎ፣ ምስ ንብረቱ፣ ምስ መሬቱ፣ ምስ ታሪኹ፣ ምስ መንነቱ ምስ ተጻላእኽዎ፣ መሬት የብልካን፣ መሬትካ ብላሽ እዩ ነይሩ፣ ታሪኽ የብልካን፣ ታሪኽካ ብላሽ እዩ ነይሩ፣ ካብ ሎሚ ኒኖ ኣብ ትሕቲ ግዝኣተይ ኢኻ። ናተይ ስነ ሓሳብ የስፍረሉ፣ ኣንጻር ክብርታቱን ልምድታቱን መንነቱን ከም ዝኸይድ ይገብሮ። ኣነ ፈጣሪኻ እየ ክብሎ እውን ኣይሓፍርን እየ። ኣብ ዝተናውሐ ግዜ እውን ብዘይካይ ከም ዘይኮነሉ ከእምኖ ይኽእል እየ። ንሕና ኤርትራውያን ድማ ናይ ከምዚ ዓይነት ኣካይዳ ግዳያት ዝኾንና ንኸውን ዘለናን ምዃንና ክንክሕዶ የብልናን። ሕጂ ተረድኡኒ። ኣስተውዕላ እታ ህዝቢ፣ ታሪኽካ እንተጸሊእኻ፣ ታሪኽ እንተዘይብልካ፣ መንነት የብልካን ማለት እዩ። ክቡራት ሰማዕቲ፣ ስለምንታይ ተጋደልቲ ታሪኾም ይነኣኣስ ኣሎ? ታሪኽ ዝሰርሑ ተጋደልቲ፣ ነታ ንሶም ዝተኸልዋ ርስቲ ዘይኮንናን ክንማቐላ ዶ ፋሕ ክነብላ ዶ ከምዚ ዶ ክንብል ንውዕል ዘለና? እዚ ድማ ታሪኽ ይስነድ እምበር ኣይጽረፍን ዘብለና ዘሎ። ምኽንያቱ ታሪኽ ክስራሕ እንከሎ በብመድረኹ ስለ ዝስራሕ ኣብቲ መድረኽ ዝበለጸ ታሪኽ እዩ ነይሩ። ንነብሰይ ከይበለ መጻኢኡ ንሃገር ዝሃበ ወለዶ ክነነኣእስ ጌጋ እዩ። ንሕና ግን ከም ወለዶ ምንም እኮ ኣይገበርናን። ኣብቲ ግዜ ግን ዝበለጸ ታሪኽ ዝነበረ ኢና ኣብዚ ሰዓት እዚ ክነናሽዎ ንውዕል ዘለና። ህዝቢ ኤርትራ ብምርጫን ብዕጫን ምስ ተረትዐ፣ ሞት ምስ በዝሐ፣ ስደት ምስ ኮነ፣ ተጋዳላይ ብኽብረቱ ሓቲቱ ናጽነት ምስ ሰኣነ ተጋዲሉ፣ ዓደቦ ተኺሉ። ስለዚ እዚ ኣብቲ ግዜ ክውሰድ ዝግብኦ ዝነበረ ውሳነ ዝወሰደ፣ ናይ ብሓቂ እውን ህይወቱ ሂቡ ዓብዪ ለውጢ ዘምጸ፣ ናይቲ ግዜ ንጉስ ዝነበረ በዓል ታሪኽ፣ ነዚ ታሪኽ እዚ ክትጉሕፍ ዘይኮነ ዘለካ፣ ዘኹርዕ ታሪኽ ኮይኑ እዩ ክነብርን ክቕመጥን ዘለዎ። ካብዚ ወጻኢ ነዚ ቀቢርካ፣ ዝነበረ ታሪኽ ገዲፍካ ሓድሽ ትብል እንተሃሊኻ ግን ሱር ዘይብላ ገረብ ቆጽሊ ክትዘርኣላን ክተብቁለላን ትሓስብ ከም ዘለኻ ኣይትረስዕ። ሱር እንተ ደኣ ሃልዩ ቆጽልን ጉንድን ዝስከም። እቲ ሰረትና ከም ዘለዎ ኮይኑ ንሕና ድማ ኣብ ግዜና ናትና ታሪኽ ንስራሕ። ተጋዳላይ ብሉጽ ወለዶ ነይሩ፣ ብሉጽ ታሪኽ ሰሪሑ፣ ተጋዲሉ ሃገር ተኺሉ፣ ዝመጸት ናጽነት ቀጺላ ድያ ኣይቀጸለትን ነናትካ መግለጺ ሃቦ። ታሪኽና ግን ክብረትናን መንነትናን እዩ። ዝሓለፈ ታሪኽ ናይ ኣቦታትካ ብኽብሪ ተቐሚጡ፣ ጽቡቕ እንድሕር ነይሩ ጽቡቕ ኢልካ፣ ሕማቕ እንድሕር ነይሩ ኣሪምካ፣ ሓድሽ ናትካ ታሪኽ ኢኻ ትሰርሕ ዘለካ። እዚ እዩ እቲ ሓቂ። ኣብ ዓለም ዘለዋ ሃገራት ነናተን ንሓርነት ቃልሲ ኣካይደን እየን። ክንደይ ደም ዝፈሰሶ ቃልሲ እኮ ደኣ። ግን እቲ ታሪኽ ከም ዘለዎ ኣቐሚጦም እዮም ሓድሽ ታሪኽ ዝሰርሑ ዘለዉ። ታሪኽን ወለዶን በቲኽካ ሓድሽ መንነት ክትሰርሕ ግን ሓሳብካ ናይ ጥዕና ኣይኮነን፣ ንወረቐት ጥራይ እውን። ኣብ መወዳእታ፣ ተጋዳላይን ስዉእን ንዘለኣለም ዝነብሩ ጀጋኑ ናይ ጀጋኑ እዮም። ዘይምኖ ንእስነቶም፣ ዘይትድገም ህይወቶም ዝወፈዩ ርስትና እዮም። ንዘለኣለም እውን ኣብ ከብሒ ታሪኽናን ልብናን ኣይክንፈልዮምን ኢና። እዚኣ ትዕርዕሮ፣ እዚኣ ትመሮ ሰብ ግን። ዝኸበርካ ህዝቢ ኤርትራ፣ ከምቲ ናይ ቅድሚ ሕጂ ነዊሕ ዓመታት ቃላት ደርዲሮም የእሚኖም ዝደፈኑኻ፣ ሕጂ እውን ንቓሕ። ሃገርና ኣይኮነትን ጸላኢትና፣ ታሪኽና ኣይኮነን በዲለና፣ ጸላኢና ኣጥዒና ክንፈልጥ ንኽእል ለባማት ህዝቢ ስለ ዝኾንና ቋሕ ንበል። ወደሓንኩም፣ ኣብ ዝመጽእ ብኻልእ ኣርእስቲ ክምለሰኩም እየ። ብሩኽ ቅነ። ቤተይ ቤት ታሪኽ ብዕጽምቲ ዝቖመት፣ መናድቓ ጽንዓት ህይወቱ መሰረት። ብዲኡ ዝገበረ እንታይ ግበር ትብልዎ? ግዴና ክገብር መን ፈሪድዎ? ሓቀኛ ፍትሒ እንተኾይኑ ዘይብኹሉ እዩ ዝድለ። ህዝበይ ትማል ንፍትሒ እንድዩ ተጋዲሉ ዘጋድል። ኣየየየይ። ዓለም ተሻሪኻ ፍትሒ ምስ ጎደለ፣ ሴፍ ሓቂ መዚዙ ዓደቦይ ዝበለ፣ መንነት ቋንቋና ክቕበር ክድለ፣ እናተታኾሰ ፊደል ዝመሃረ፣ ባህልና ተሰሚቱ ነበረ ኸይከውነ፣ ፈጨው እናገበረ ኩዳ ዘዘከረ፣ ሃገር ኣልቦ ኸይኸውን ዓደቦ ዘከለ።